كبران سمعتنا نتخاطالي سلسة كفال حقنيا زانتا ود سرور نابخم كم زبنا لذكر كوينو انه ابزنا لهم معنتي تحستو مدمنا دما رابعين ناي موداتان كفال حزنا لكم قريبنا لنا مسانا خنكم تحستنا ختكاتلو بغبري عند عدمنا قدمي جن ابسات ساي كفال نزنبر زانتا قله كنزخاخركم ود سرور عبتلعلي زوردو خبيد حمام تقتلم صباحيتون ناب كفل مرمرا تتصويعو بزحات مرمرتي مالت ميكيل إيسا محاري حبت مريم سليمان أمباساجر وزت استبهدو كم تصنحون من يشمنا نختطفئن كسلنا نزحق زكا نزحق زكا سبدما نحنا من مخانو بتحنيا لنا بمبال كم زفرار هون أمو دأتا نزحق ازي انت دي تزاريبو ريسو كابت غزا خوت مخانو كم زفرار هون انت خونه ود سرور انا از تبلو زلكم كم زي فلطون انت غناشمكم فصوم كم زي يصلمكم كبل كم زملسلمن انت خونه دحر زوردلو كبيد محسيتي ود سرور ان كيفتوه افو كم زخفته تسفاي زبحال متعبيتو كم زرخبون نمحاري كلمنلو كم زلون كم زنبرمن دحر تسفاي كم زصوعون تسفاي اندحر زي فلطو خوينو جن بقعدت هاجر كحتت كم زخونه مززو كبيد واغوخا خفل كم زخونن ورك ساب مرشانون كبصح كم زخئلن كم زفرار هو ود سرور جن برئسه امانت እና ተሰምዖ ولا خمان رشنني يمصا ጥራይ كم زبلن دحر جن تسفاي كم زي فلطو كم زخحادو نتخلو خنتات زعزب زنبره ود سرور عين فتيتو خنافرو نارمططه كاب تسفاي زوص زنبره ملسي فصوم كم زي توحطلون قال تسفاي كيكون كاب لعلس كاب تحتي خمس طموتون ابلعليو ناي طلمت مسكرنت زنبو ود سرور بقطتا ناب كاميرو كداغون كم استغبرن ريريو عينو دم سريبن قصو بربره مسيلن اما خفت افو دما عفراز عينتو لزاي كم استراين اب كم زخنتات ان حلو دما حمامو ازيو سلازدغسو حكايم نايت بيت محبوس تقلاطيفهم ناب هوسبيتال حليبت كم زوسدون ولعل تقطدم امنا سلز تقعدما بسلسته معنتا زاكل اب هوسبيتال مسدقسينا سالساي كفال حقنيا زانتا ود سرور زقارتنا انه ابزنا لو معنتي تحستو مدمنا دما الرابعين ناي موداتان كفالو حزنا لكم قريبنا لنا مساناكم تحستنا نختكاتلو بخبر العدل حقنيا زانتا ود سرور رابعين ناي موداتان كفال كاب قطري عدا ابيتو اسمرام ود سرور ملؤ بملؤ انكي حاوي نبيت مأسرتي عدا ابيتو خملس مستغبره دما ود خبده تقلاطيفو ناب كفل مرمرا اصوع سمع حبريته حبيخا حسكي اخي تموتي لنا ناب حكمنا زوسدناك حجغنا نقولو تستبهلكا زي تامن تخنكا كاب زلخايو ريسخ خوتي بالعلون موت عزيز زلكالو كبل افاططلو ود سرور كله تزبحالو زلو قنقنيو سلا زي تردو طراي زي كونس اتوم استطقسو بعلمن مخانم انتاي بحال كم زلون دنغرغر بلو تصنيحو كسحق جمرمو شم بعلت بيتون دقون ان العلى دما ابي هلو ان بله تمليسو نتمرماري حتى جمرن ود خبده زلاقت زلو سلازم مسلو غنا كفراره فتنم ود سرور غنا سحاو هو قارصو يكالن امونغو محاري دبخ ابزبلل اوان مخنتات ود سرور اقلبلمو نس ود خبده تزراريبو ناب كاميرو كم زملس غبرو
ወዲ ስሩር ኢዱ ብፌሮ ተመውቅሑ ካብ ክፍሊ መመርመሪ ናብ ካሜርኡ ተደጊፉ ኣብ ዝኸደሉ ዝነበረ እዋን ክሳብ ዝሕሾ መቑሑ ከይትፈትሕሉ ዝብል ትእዛዝ ነቶም ወተሃደራት ተመሓላለፈሎም። ምስኪናይ ወዲ ስሩር እንትርፎ ሬስኻ ክወፅእ ክንቀትለካ ኢና ደቀይ ዝብላ ቃላት ካልእ ካብ ኣፉ ይወፃ ኣይነበራን። ንኹሉ ሰብ ድማ ክጋጊዮን ነቶም ቀረብቱ እንከይተረፈ ኣስማቶምን መልክዖምን ክፈልጦም ከቶ ይከኣለን። ብኸምዚ ኩነታት ድማ ንሓደ ሰሙን ዝኣክል ቀጸለ። በዓልቲ ቤቱ ንወዲ ስሩር ካብ ዘይትሪኦ ከባቢ 2 ወርሒ ሓሊፉ ስለ ዝነበረ ንኣባል ሓለዋ ኣሃዱ ናይቲ ቤት ማእሰርቲ ዝኾነ መሐመድ ሓጎስ ረኺባ ምስ ሰብኣያ ከራኽባ ለመነቶ። መሐመድ ሓጎስ መራሒ ጋንታ ኮይኑ ናይ ቀረባ ዘመድ ወዲ ስሩር እዩ። ካብ ዕለታት ሓደ መዓልቲ ድማ ቀጻሊ ምስ በዓል ቤታ እናራኸበ ይተሓጋገዛ ከም ዝነበረ ንወዲ ከበደን መሓርን ሓበሬታ በጽሖም እሞ ነቲ መራሒ ጋንታ ኣጸዊዖም ካብቲ ቦታ ከም ዝቕየርን ናብቲ ኻንሸሎ ገጹ ቅልቅል ከይብልን ገለጸሉ። መሐመድ ሓጎስ ኣብ መንጎዚ ብሻቕሎት በዓልቲ ቤት ወዲ ስሩር ነብሱ ስለ ዘይገበረሉን ኣብ መንጎ ተቐርቂሩ እንከሎን ሓደ ሓሳብ መጻሉ። ንሓደ መራሒ ጋንታ ናይታ ወዲ ስሩር ዝነበረላ ኣሃዱ ዝኾነ ሰብ ክተሓባበሮ ተወከሶ። እቲ መራሒ ጋንታ ኸዓ ንኽልቲኦም ብማዕዶ ተዘይኮይኑ ብቐረባ ኸራኽቦም ስልጣኑ ስለ ዘይፍቅተሉ ብናይ ማዕዶ ሰላምታ ንኽወሃሃቡ ጥራይ ከም ዘለዎም ተዛረቦም። መሐመድ ሓጎስን መዘንኡ መራሒ ጋንታን ድማ ንወዲ ስሩርን በዓልቲ ቤቱን ብማዕዶ ዘራኽብሉ ኣጋጣሚ ንምጥጣሕ መዓልቲ ቆፀራ ፈለዩ። በዓልቲ ቤት ወዲ ስሩር ደቃ ሒዛ ኣብ ዝተነግራ ሰዓትን መዓልትን ክትመጽእ ከም ዘለዋ ድማ ሓበሬታ ተዋህባ። እቲ መራሒ ጋንታ ድማ ንመቑሩስ ወዲ ስሩር ዝኾነ እሱር ብዛዕባ ኩሉ እቲ ኩነታት ኣረድኦሞ። ኣብታ መዓልታ ከምታ ዝተባህለቶ ንወዲ ስሩር ነብሱ ኣሕጺቡ ክዳውንቱ ከም ዝወዲ ብምግባር ኣብታ ናይ ቆፀራ ቦታ ኣዳለዎም። ኣብ ቅድሚ ማዕዶ ኮፍ ዝበለ ወዲ ስሩር ግና እንታይ ይግበር ከም ዘሎ ዋላ ዝተሰቆሮ ይነበረን። ዋላ ብጋህዲ ተዝንገረውን ኣእምርኡ ቁኑዕ ይሰርሕ ብዘይምንባሩ እንታይ ይብሉ ከም ዘለዉ ንምርድእውን ኣይምኽኣለን። ሰበይቲ ወዲ ስሩር ብመሰረት ቆፀራኣ ንደቃ ኣኸቲላ ሰብኣይ ምስ ጥዕኑ ኣሎ ብምባል ብማዕዶ ክትሪኦ መጸት። ኣብ መንጎኦም ዘሎ ርሕቐት ኣስታት 40 ሜትሮ ነበረ እሞ ምስ ደቃ ኮይና ኢዳ ኣወዛወዘት። ነዚ ዝዕዘብ ዝነበረ መቑሩሱ ድማ ንኢድ ወዲ ስሩር ብቕጽበት ኣልዒሉ ሰላምታ ከም ዝልግስ ገበሮም። ኣብቲ እዋን እቲ ግና ንወዲ ስሩር እቶም ካብ ኣብራኹ ዝወፁ ከም ዘይደቁ እታ ኽብርቲ በዓልቲ ቤት እውን ከም ዘይኪዳኑ ኮይኖም ስለ ዝሰኣሎም ገለ እኳ ብዛዕቦም ቃሉ ከተንፍስ ኣይከኣለን። እዛ መዓልቲ እዚኣ ግና ንወዲ ስሩር ናይ መወዳእታ ከም ዝነበረት ዘድሃበ ሰብ ከቶ ይነበረን። ንሱ ካብቲ ቅድሚ ሕጂ ዘተፍትፎ ዝነበረ ባህሪ ተቖጢቡ ዘረባ ዝበሃል ከየምልቐ ዝወዓለሉ መዓልቲ እዩ ነይሩ። ለካ ወዲ ስሩር ብዘረባ ዝመጽእ ፍታሕ ከም ዘየልቦን እዛ ዓለም ሕጊ ረጊጾም ኣፍካ ከም ተዓጹ ዝገብሩኻን ጨካናት እትውንን ካብ ኮነት ትም ይሓይሽ ኢሉ ዝመረጸ እዩ ዝመስል። ኣብቲ ሽዑ እዋን ድማ ናብ ካሜርኡ ተመሊሱ ምስ ኣተወ መግቢ ከይጠዓመ ደቀሰ እሞ መብዛሕትኦም ምስቲ ቅድሚ ሕጂ ሃተፍተፍ ዝብሎ ዝነበረ እናነጻጸሩ ሎሚ ጽቡቕ ኣሎ ግደፎ ይዕርፍ በሉ። ወዲ ስሩር ግና ንጊዜያዊ ሰቕታ ዘይኮነስ
ንናይ ዘለዓለም ዕረፍቲዩ ዝዳለው ዝነበረ ኣብ ከባቢ ሰዓት 3 ናይ ለይቲ ድማ ድምፅኸ የስምዐ ንዘለዓለም ካብዛ ደልሃመት ዝኾነቶ ዓለም ብሞት ተፈለየ። ኣብታ ለይቲ ዘለዓለማዊ ዕረፍቲ ወዲ ስሩር ምስ ተሰምዐ ድማ ኩሉ እሱር ዘበለ ብዙሕ ሓዘነን ነብዐን። ዜና ዕረፍቱ ንዝምልከቶም ኣካላት ምስ ተሓበረ ድማ ሓለፍቲ ክሳብ ዝመፁ እቲ ሬሳ ኣብ ዘለዎ ይጽናሕ ተባህለ። ንግሆ ሰዓት 8 ምስ ኮነ ድማ ወዲ ከበደ ዝርከቦም ዳርጋ ፍርቆም መርመርቲ ናብቲ ሬሳ ተጋዲምሉ ዘሎ ካሜራ ኣተው። ንሬሳ ወዲ ስሩር ከቢቦሞ ንዝነበሩ እሱራት ብበትሪ ተሳሂሎም ፋሕ ከም ዝብሉ ምስ ገበርዎም ድማ ተቓላጢፎም ብህይወቱ ከም ዘሎ ንኸምስሉ ሓኪም ብምጽዋዕ ንሕክምና ከም ዝወሰድዎ ኣምሲሎም ካብቲ ካሜራ ናብ ካልእ ቦታ ኣገዓዝዎም። ድሕሪት ዝሕዝን ፍጻሜ ኸዓ እቶም መርመርቲ ብገዛእ ርእሶም ንዝወዓልዎ ገበን ቅትለት ናብቶም እሱራት ከጸግዕዎ ሓለኑ። ንሓደ ሰዓት ዝኣክል ናይ ብሕቶም ኣኼባ ድሕሪ ምግባር ከዓ ንኹሎም እቶም መቕረስቱን ካቦታትን ጸዊዖም ድሮ ኣብ ጻዕዳ ወረቐት ንዝሰንዕዎ ጽሑፍ ከንብብሎም ጀመሩ። ዓብደልቃድር ስሩር ብሰንኪ ዝነበሮ ልዑል ጸቕጢ ደም ሃንደበት ኣብ መደቀሲኡ ሰዓት 3 ናይ ለይቲ ዓሪፉ። ነዚ ዝፈልጡ ቀረብቱ ድማ ነዚ ቓል እዚ ሂቦም ኣለዉ ክብል ጨካን መርማሪ ወዲ ከበደ ኣንበበሎም። መብዛሕትኦም እቶም ቀረብቱ ድማ ሕርቃኖም ንውሽጢ ገይሮም ብሕም ከይብሉ ኣብ ዝመረጹሉ እዋን ሓደ ካብ መንጎኦም ንወዲ ስሩር መማሃርቱን ኣብቲ ካሜራ ኣላይኡን ዝነበረ እሱር ግና ከይተረድኦ ንወዲ ስሩር ቀተልቱ ክሕተቱሎም ሓሚሙ ይኮነን ሞይቱ ተቐቲሉ ክብል ብነድሪ ኣብ ዝጨደረሉ እዋን ኣብ ፍጹም ስምባደ ዝኣተዉ መርመርቲ ናብ ደገ ደፊኦም ኣውፅእዎም። ንኣማውታ ወዲ ስሩር ዝገልጽ ሓበሬታ ግና ተሰቲሩ ከቶይ ነይተረፈን። ካብ ውሽጢ ካሜራ ሓሊፉ ናብ ካልእ ማዕዝናት ክልሕም ጀመረ እሞ ቤተሰቡ እውን ካብ እሙን ምንጪ እቲ ዝሐዝን ወራ ሓቂ በጽሖም። ንገለ ኣብ ልዕሊ ወዲ ስሩር ዝተፈጸመ ሽርሕታትን ተንኰላትን ከይተረፈ ብኣግኡ ክግንዘቡ ከኣሉ እሞ ኣዝዮም ምሕር ሓዘንን ጓህን ተሰምዖም። እቶም ኩሉ ነገር ዝተሓወሶምን ሕርቃኖም ክቋጸሩ ዘይከኣሉን ገለ ቤተሰቡ ናብ ዓዳ ኣቤቶ ብምኻድ ናብ ውሽጢ ኣትዮም ክሓቱ ኣብ ዝፈተንሉ እዋን ኣብቲ ቦታ ተመዲቦም ዝነበሩ ሓለዋ ተንከስ ከብልዎም ኣይከኣሉን። ብነድርን ሕርቃንን ዝተለዓለ ድማ ምስቶም ወተሃደራት ባእሲ ጀመሩ። ዕግርግር ምስ ኮነ ድማ ካብ እንዳ እዚ ወተሃደራት መጺኦም ነቶም ዘመድ ኣዝማድ ወዲ ስሩር ኣሰርዎም። ኩሉ እቲ ኩነታት ናብ ሕማቕ ገጹ ከም ዘምርሐ ንቤት ጽሕፈት ናይቲ እዚ ተሓበረ። ክሳብ ናብ ጀነራል ፊሊጶስ ብሕቡእ ዝኣተዉ ወገናት እውን ነይሮም እዮም። ጀነራል ፊሊጶስ ምስ ቤተሰብ እቲ ጉዳይ ኣብ ዝተራኸበሉ እዋን ከዓ ሓንቲ ኮሚቴ ተጣይሳ ነቲ ጉዳይ ከም እተጽንዖን ብመሰረት ዝቐርብ ሪፖርት ድማ ሓደ ውሳኔ ክወሃብ ምዃኑን ንኸምስል መብጽዓ ኣተወሎም እሞ ብድሕሪ እዚ ሬሳ ወዲ ስሩር ናብ ቤተሰቡ ተረከበ። ብዛዕባ ጉዳይ ወዲ ስሩር ብቐረባን ርሑቕን ኮይኑ ዝከታተል ዝነበረ ህዝቢ ኣዝዩ ሓዘነን ነብዐን። ገለገሊኡ ድማ እዚ ኩሉ ጭካነስ ኣብ ምንታይ እናበለ ውሽጣዊ ነድሩ ኣንጸባረቐ። እቲ ምስኪን ወዲ ስሩር ግና ዕዳጋ ሐሙስ ኣብ ዝርከብ መካነ መቓብር እምነት ምስልምና ሓመድ በለበሰ። ድሕሪ ሳልስቲ ድማ ኣባላት ቤተሰቡ
እንታይ ውሳኔ ከም ዝተዋሃቦ ንኽፈልጡ ናብ ቤት ጽሕፈት ተወርዋሪ እዚ ብቐጥታ እኳ እንተምርሑ ገና ኣይተወድአን ዝብል ምላሽ እዮም ረኺቦም። እዚ ከምዚ ኢሉ እናሃለወ ወዲ ስሩር ኣብ ዝዓረፈሉ ካሜራ ሓደ ተርእዮ ተኸስተም። ኣብቲ ከባቢ ተራእዮም ዘይፈልጡ ሰለስተ ሰባት ሃንደበት ተቐልቀሉ። ንገለ ካብ መቑሩስ ወዲ ስሩርን ካብ ቦታትን ጸዊዖም ድማ ኣድላይ ዘበለ መርመራታት ኣካይድሎም። እቶም እሱራት ካብ ዝረኣይዎን ሰምዖን ዘበለ ተበጊሶም ድማ በዓል ወዲ ከበደ ሚካኤልን መሓርን ዝያዳ ተሓተቲ ምዃኖም ቃሎም ሃቡ። ነዚ ክብሉ ከለዉ ግና ብሰንኪ ሓቂ ምውፅኦም ኣብ ልዕልዮም እንታይ ክፍጸም ከም ዝኽእል ከሎ ገና ይሰኣሎም ነይሩ እዩ። በዚ በለበቲ እታ ዝተጠያሽዕት ኮሚቴ ጉዳይ ስርሓ ፈጺማ ካብቲ ቦታ ኣርሓቐት። ብድሕሪ እዚ ግና እንታይ ዓይነት ግብረ መልሲ ከም ዝተዋሃበ ስጋብ ሕጂ ዝፍለጥ ነገር የልቦን። እንተኾነ እቶም ካብ ምትሓዝ ወዲ ስሩር ስጋብ ዕለተ ሞቱ ኣሉታዊ ተራ ዝተጻወቱ ክሓትን ኣዛብእ መርመርቲ ዓዳ ኣቤቶም ግና ሓደ መዓልቲ በቲ ጉዳይ ኣብ ቅድሚ ሕጊ ቀሪቦም ከም ዝሕተቱን ከም ዝፈጸምዎ ገበን ድማ ግቡእ መቕጻዕቶም ከም ዝወስዱን ፍጹም ዘማታ ኣይኮነን። ብርግጽካ ይንዋሕ ይሕጸር ግድን ክኸውን እዩ። ተፈጸመ። ሓቂ ስዕር ካብ ቀጽሪ ዓዳ ኣቤቶ ኣስመራ። كم زي تخالصكم حاجر زي تخلكم